ሸዊሲ ጓል ምዕራብ ኣይኮንኩ፣ ጓል ዓድዋ እያ። ጓል ራያ እንታይ ክትኾኒ ዘለኺ ማለት እዩ? ከዓ እንታይ ኮይነ ክሓፍር? ብዓድዋ ይሓፍር፣ ብሑመራ ይሓፍር። ፉል ድየን ገለ ስዋ ይሸጣ ነይረን። ኣርባዕተ ነጥቢ። እኮ ዓደይ ከም ኣዴኺ ልመና የልመደትኒ። ኧረ በስመ ኣብ። ካብ ጓል ራያ ንዓይ ሞኒካ ትቐርበኒ። Everyone should immediately evacuate Tehran ኢሉ። ስቱዲዮ። ብዝተኻእለካ መጠን ፈጣሪ መሓሮም። ኣብ ጸረ ትግራውነት ዝፍለጥ እዩ ናይ እስራኤል ቋም። እቲ እስኪ ትፈልጦ ናይ ብሓቂ ነዚ ታሪኽ። ኣይፋል ንኹናት፣ እወ ንሰላም። ተረዲእካ ዶ ኸ ሕጂ እውን ከይትምለስ ንድሓር ሓደራ። ትሪእዎ እንደለኹም ከዓ በቃ እዚ ደጸብቐልከን። እዚ ከም ዘጥዕመልና ንሕና ሕጂ ድና ፈሊጥና ንሕና። ህዝቢ ምስ ህዝቢ ትብል ኣላ። ኣብ ራማ ኣብ ትሕታ ዘለዉ ህዝቢ እያ ተራኽብ ዘላ። ብኡ ዘይሕጎስ ሰብ ከዓ እንተሃልዩ ጸላእ ሰናይ ጥራሕ እየ ዝብሎ ክነግረኩም። ኖ፣ ንሕና ሰላም ኢና ንደሊ ክብሉ ከለዉ፣ እስኻ ኤርትራዊ ኮንካ ዘጉህየካ እንታይ እዩ? ሕጋውነት እውን ማእኸል ዝገበረ ማለት እዩ። ንኣብነት ኣለና ኣብዚ ሃገር ቶታሊ ምስ ናይ ብልጽግና ካድራት ከም ተራኸበን። ጸለመ ኣብ ልዕሊ ማዕበል ማለት እዩ። እኽሊ ይደሊ ኣሎ። ኣነ ክህቦ እየ እንተኢለ፣ ውዕል ፕሪቶርያ ዝበሃል ዝኽልክለኒ ውዕል የብለይን። ሓቀኛ ኩን ሃቦ ጸገም የብልና ንሕና በቃ። ፍቓድ ካብ ሰማይ ድዩ ዝመጽእ? ጓል ሕመራ ኣይኮንትን፣ ስደተኛ ኮይና እያ ከይዳ ሕመራ። ካልእ ዘምጸት ሕመራ ሸዊት። ሰላም ጥዕና ሃበለይ፣ ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም እየ ዘለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ኣብ ትገብርዎ ማሕበራዊ ርክብን ስራሕን ምስ ደቂ ሰባት ኣብ ዘለኩም ማለት እዩ፣ ኩለንትናዊ ረኽብን ርክክብን ሰላማዊ ክኸውንን ጸጋን ጥዕናን ዝተመልኦ ክኸውንን ማለት እዩ። ባህገይን ሰናይ ምንዮተይን እንዳገለጽኩ ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ንስኻትኩም ሓደሽቲ ኢኹም ነዚ ቻነል እዚ ሳብስክራይብ ግበሩ፣ ነባራት ላይክ፣ ኮሜንት፣ ሼር ብምግባር ከዓ ነዚ ቻነል ማለት እዩ ናብቲ ናይ ሽደን ሪኣክትስ ዋን ሽልማት ተጸንበሩ እየ ዝብለኩም ማለት እዩ። ሽደን ሪኣክትስ ዋን ኣብ ዝቕጽል ሰሙን ማለት እዩ ሓደ ተሸላማይ ፒክ ክገብር እየ። ምኽንያቱ ንእሽተለይ ዝንግዕ ኢልና ቀኒና ኣለና ማለት እዩ። ሓሚኹምና ከም ትኾኑ ርግጸኛ እየ። እንታይ ደኣ ኮይንካ ደኣ ክሽልመኩም እየ ገለ ኢልካና ነርካ ክትብሉ ኢኹም ማለት እዩ። ስለዚ ናብዚ ሽልማት ምእንታን ኣባላት ክትኮኑ ንዓኻትኩም ጀስት ሽመይሲ ተጸዊዒ ዘብል እምበር ዓብዪ ብዙሕ ገንዘብ ዘይክኸውን ይኽእል እዩ። ንዓይ ግን ማለት እዩ ሞራል እዩ። ምኽንያቱ ምሳይ ሓቢርኩም ኮንተንት ክሪኤት ትገብሩ ስለ ዘለኹም ንኹላኹም ርእይቶ ንትጽሕፉለይ ሰባት ከዓ ብጣዕሚ ብጣዕሚ ገይረ እየ ዘመስግነኩም ማለት እዩ። ናብ ናይ ሎማዓንቲ ሓንቲ ርእይቶ ከንብብ እየ። ነግሻ ተስፋይ፣ እቲ ሓይልናስ ኣብ ምንታይ እዩ ዝኸውን ዘሎ ኣይተረድኣንን። ሓይልናስ እንታይ ኢና ጌርና ካብ ሞት ዘየትረፈና ሓይልስ እንድዒ ናብ ሞት ንምኽያድ ሆ ምባል ድዩ ሓያላት ዝመስለና ዘሎ? ሓይልና ንኽንነብር ዘኽእል ጥበብ እንተዝህልወና ደኣ ሓያላት መበለና እምበር ንኽንመውት ምሕያልሲ ኣብ ሓደጋ ምህላውን ዘይምህላውን ኣውዲቑና ኣሎ። ላይክ ላይክ ጌራትለይ ኣላ ማለት እዩ። ተረዲእኩም ድዩ እቲ ተዛረበቶ ዘረባ? ማለት ንዓይ ተረዲኡኒ እዩ ብኣግባቡ። ሓያላት ኢና፣ እወ ጽቡቕ። ሓድነት ኣለና፣ ግርም። ንሕና እቶም ዝበርትዑ ዝጠንከሩ ኣብዚ ዓለም ዘለዉ ህዝብታት ኢና፣ ግርም። ብጣዕሚ እዩ ኩሉ ንፈትዎ ማለት እዩ። ግን ሓንቲ ነገር ኣላ። እታ ነገር ንሳ ከዓ እንታይ እያ ኮይና እንተኢልኩም፣ ንሕና ንበዓልትና ከምዚ ንኣብነት እንታይ እዩ ዝበሃል ዘሎ፣ እዚ ዝኾነ እንስሳ ኣሎሲ ሰውነቱ ዝበልዕ ማለት እዩ። ተመሊሱ ሰውነቱስ ይበልዕ ናይ ባዕሉ ማለት እዩ። ዝኾነ ኣካሉስ እንዳበልዐ ዝውድኦ ከምኡ ክንከውን የብልናን። ዋላ እቲ ሓይልና ሓያል ክኸውን ይኽእል፣ እንታይ እሞ ዋጋ ኣለዎ? ለውጢ ኣምፂና ዶ ንሕና? ማዕቢልና ዶ? ቀዳሞት ኢና ነርና ዝብል እውን ሕጂ ኣብዚ ሕጂ ዓለም ትርእይዎ ኣለኹም ኢኹም። ዓለም ናበይ ገፁ ይኸይድ ከም ዘሎ ማለት እዩ። ሕውስውስ ኣብ ዝበለ ዓለም ቀዳማይ ንበር ሓምሻይ ንበር ዋጋ የብሉን። ትርእይዎ ዶ ኣለኹምን? ንሕና እኮ መፃወቲ መጋበሪኦም ገለ እዮም ዝገብሩና ዘለዉ። ሰሪሕና ከይንበልዕ ዝኾነ መፈተኒ ከማናፁ ኢና ንኾን ዘለና ማለት እዩ። ሓንቲ ንእሽተለይ እንታይ እዩ ዝበሃል ተተሰሪሓ ባና እያ ትምኮር። ዳሕራይ ለውጢ እንድሕር ደኣ ኣምፂኣ ክንደይ ዝኣክል ዕኑድ ቀቲላ ብትብል ሓንቲ መሳርሒት ከዓ ከይዳ ናታቶም ማለት እዩ ተስቲሞኒ ኮይና ትርከብ ኣላ። ንሕና ካብ ከምዚ ኣእምሮ እንተዘይወፂና በቃ ሕጂ እውን ኣብኡ ኢና ዘለና። ምንም ዝተፈለየ ነገር የብሉን ማለት እዩ። ተፈላላይ እንታይ እዩ? ቀደም ተይፈለጥና ንጠፋፋእ ነርና፣ ሎሚ ከዓ ሓይልና ፈሊጥና ብኣግባቡ ንጠፋፋእ ኣለና ማለት እዩ። እዚ ከዓ ሽግር እዩ። ሃናፂ ዝኾነ ርእይቶ ኢኹም ፅሒፍኩምለይ። ባይዘወይ ብጣዕሚ ብጣዕሚ ደስ ዝብል ርእይቶ እዩ። ኩልኹም ብጣዕሚ ይቐንየለይ፣ ክብረት ይሃበለይ እየ ዝብለኩም። ማች ላቭ፣ ማች ላቭ ተኢለኩምስ ማች ላቭ እዩ ማለት እዩ። ማሸይ ብጣዕሚ ፍትውትው እየ ዘብለኩም። ኩሉ ግዜ ብጣዕሚ ደስ ደስ እዩ ዝብለኒ ማለት እዩ። ሃናፂ ርእይቶ ስለ ትህቡኒ ኩሉ ግዜ ሕጉስ እየ። ስለዚ ሽደን ሪኣክትስ ዋን እዩ እዚ። ናብቲ ናይ ሎማዓንቲ ቪድዮ ተታሒዝና እስክንሰግር ኢና። ንስኻትኩም እውን እንኳዕ ደሓን መጻኹም። Welcome to Shiden Reacts One. በታ ቀዳመይቲ ቪድዮ ንጅምር ማለት እዩ። ትማሊ ኩሉ ሰብ ነዛ ፊልም ንበላ እምበር እንታይ እሞ ክንብላ ኢና፣ ነዛ ቪድዮ እዚኣስ ዘይረኣየ ሰብ የለን ማለት እዩ። ሕጂ ሽዑ እንታይ እንታይ ገጢሙ፣ እንታይ እያ ትብል ነይራ ዋላ እንተዘይሰማዕክዎ፣ ግን ብጣዕሚ ኣዝዩ መሕዘኒ ዝኾነ ፍጻመ እዩ። ክሳብ ክንድዚ ዝኣክል ኣብ ሚድያ ንባዕሉ ኣይትኮስን እዩ። ትፈልጡ ኢኹም ሕጊ ዓለም፣ ሚድያታት፣ ናይ ሚድያ ቦታታት፣ ከምኡታት ዝበሃሉ ነገራት ገለ ኣይውቅዑን እዮም ነይሮም። ሎሚ ግን ከምኡ ዝበሃል የለን። ሱቕ ኢልካ እንዳኸድካ ቦሎ እዩ። ኣምላኽ እዩ ማለት ብሰላም ክትህሉ ወይ ከዓ ተሪፋ ክትከውን ተስፋ ይገብር። شنیدی صدای متجاوز به خاک وطن، صدای متجاوز به صدای حق و حقیقت است. آنچه که ملاحظه کردید، صدایی که شنیدید، فضای غبارآلود استودیو. ሓደገኛ እዩ በቲ ሓደ ወገን። ሓደገኛ እዩ ማለት እዩ። ብጣዕሚ ብጣዕሚ እዩ ዘሕዝን። ማለት ከምዚ ዓይነት ውግእን ወረ ውግእን ኣብ ዓድና ከምዚ ለሚድኩም ኢኹም፣ ግን ከምዚ ከዓ ማስ ዲስትራክሽን ወይ ከዓ ንብዙሓት ሰባት ገለ ብዝዕኑ መልክዑ ማለት እዩ ተኻይዱ ስለ ዘይፈልጥ፣ ክሳብ ክንዲ ዝኣክል ዓበይቲ ከበድቲ መሳርሕታት ገለ ከዓ ናይ ባዕሎም ርኢና ኣይንፈልጥን ነርና። ንሕና እውን ተወሊድና ካብ ንዓቢ ዕድመ ንሻዕብያ ማለት እዩ። ሞርታር ምትኳስ ከምዚ ኢላ ናይ ዓድና እንዳተኳኮሰት ምስ መከላከያ ኮይኖም ኣሪኦምና ነይሮም። ሰሚዕና ኢና፣ ዘይሰማዕናያ ነገር የለን። ንወዲ ሰብ ግን በቲ ሓደ ወገን ኣነ ዘስሓቐኒ እቲ ከምዚ ምዃና ዘይኮነስ ጀስት እንታይ ኮን ትብል ነይራ ማለት ይመፀኒ እንተይበልካ ሃንደበት እዩ እምበር እቲ ዝኾነቶ ብጣዕሚ እዩ ዝሕዝን ማለት እዩ። ብጣዕሚ ዝሕዝን ፍጻመ እዩ። ንሕና እውን ካብ ከምዚ ዓይነት ክንናገፍ ኣለና ኢና ንብል ዘለና። በቃ ካሊእ ነገር የብሉን። እቲ ማለት እዚ ኤግዛምፕል መምሃርና ይግበርካ፣ መምሃርንካ ይኽልኣኻ እዩ። ንሕና ካብ ካልኦት ተማሂርናሲ ብሰላም ክንነብረሉ ንኽእል ዓዲ ክህልወና ኣይክእልን ድዩ? ይህልወና እምበር እንታ ኮይኑ ንሕና ኣነ ንስኻ ሓወይ ናተይ ማለት ወይ ሓፍተይ ናተይ ሓቢርና ተተማሂርና ሓቢርና እንተሰሪሕና ኣይንዓብና እንታ ኮይና ዘይንዓቢ። ዕብየት ግን ከመይ እዩ? ናብ ሰላም ከምቲ ነግሻ ዝበለቶ ማለት እዩ። ናብ ምዕባለ፣ ናብ ተመጋባይነት፣ ናብ ትምህርቲ ተባፃሓይነት፣ ናብ ኩለንትናዊ ንቕሓት ከምዚ ናይ ንበዓል ስዊድን ድየን ዘለዋ ማለት እዩ። ስዊዝ ድያ ዘላ? ስዊድን ድያ? ብጣዕሚ ደስ ዝብል ዓድታት ገለ ንሪኦ ዘለና ማለት እዩ። ኢሊትሬሲ ሬት ገለ ገለ ጠፊኡ፣ ምሁራት በቃ በዚሖም እሞ ኣብ ዓዲ ማለት እዩ ስራሕ ስእነት የለን። በቃ ኩሉ ሰብ ከዓ ብዝተመዓራረየ ኩነታት ይነብር። ዋዋይ ናትና ከ ደኣ እንታይ ኢና ጌርናዮ ደኣ? ንሕና እንታ ፈጣሪ ዋ፣ እንታ ፈጣሪ፣ እንታ ፈጣሪ ኢና ንብል። እሺ፣ ዴይሊ ኒውስ ኢጅፕት ማለት እዩ። ካብ ዘመሓላለፎ ኢና ንቕፅል ዘለና ናይ ዴይሊ ኒውስ ማለት እዩ። US President Donald Trump, Iran cannot have a nuclear weapon. Everyone should immediately evacuate Tehran ኢሎም ኣዚዞም ነይሮም እዮም። እዚ ዝወዓለ ዜና እዩ ማለት እዩ። ዶናልድ ጄ ትራምፕ ኣብ ትዊተር ገጾም እኒሄ መስለኒ ከም ዝሪኦ ዘለኹ፣ Iran should have signed the deal፣ ክትፍርም ነይርዋ እዮም ዝብሉ ዘሎ ማለት እዩ። I told them to sign፣ ነጊረዮም እውን ነይረ እየ ክፍርሙ። What a shame and waste of human life። ብጣዕሚ ዝሕዝን እዩ፣ ሸም እዩ፣ መሕፈሪ እዩ። ብዙሕ ሰብ እውን ኣብ ሓደጋ ዘእቱ እዩ ማለት እዩ። Simply stated፣ ብሓፅር ብዝበለ ቋንቋ ማለት እዩ፣ Iran cannot have nuclear weapon። ኒውክሊየር ዌፐን ሲ ክህልዋ የብለን ማለት እዩ። በቃ መሳርሒ ክህልዋ የብላን ኢና ንብል ዘለና። I said it over and over again፣ ብዙሕ ግዜ ኢለ እየ ነይረ እየ። Everyone should immediately evacuate Tehran ኢሎም ነይሮም ማለት እዩ። ብድሕሪኡ ብዙሓት ሰባት ከምቲ ዝበሃል ዘሎ እንድሕር ደኣ ኮይኑ ብዙሓት ሰባት ይወፁ ኣለዉ ካብታ ከተማ፣ ምክንያቱ ኣብ ሓደጋ ወዲቖም ኣየውረድካ እዩ። እቶም ህዝቢ ከምቲ ከማና ንሕና ሓደጋ በፂሑና ዝነበረ እዩ ሓደጋ ዝበፅሖም ዘሎ ማለት እዩ። ብክልቲኡ ገፅ እየ ዝብለኩም ዘለኹ። ብዝተኻእለካ መጠን ፈጣሪ መሓሮም ጸሎት ክንገብርስ ኣለና። ንሕና ግን ንእግረ መንገድና ናብ ገዛና ክሳብ ዝመጽእ ከምዚ ዓይነት ክፍኣት ክንጽበዮ የብልና። እንታይ ደኣ ክንመሃር ኣለና ካብ ከምዚ ዓይነት ነገር ማለት እዩ። እንታይ እዩ ዝኸውን ዘሎ? ዓለም ይጠፋፋእ እዩ እምበር ዘሎ ብስሩኸ ይቀዳደሎ ድዩ ዝብል እዩ። ሕጂ ኣብዚኣ ዘሎ ሓውና ከዓ ትሕቲ ሰማይ ትግራይ ትብል እስራኤል ጸረ ትግራይ እዩ ይብል ኣሎ። ትግራይ ኣብ ዝተገብረ ናይ ዘርኢ ምፅናት ኹናት እዋን ኣብ ጎኒ ኣብይ ደው ብምባል ሙሃጀር ዝበሃላ ድሮናት ኣዕጢቓ እያ ነይራ። ብካሊእ ኣበሃህላ እንደገና እስራኤል እውን ናይ ፓርላማ ድጋፍ እውን ወላ ናይ ቴክኖሎጂ ድጋፍ እውን ገይራ እያ ኣብ ልዕሊ ትግራይ ዘርኢ ምፅናት እንትግበር እንተሎ። ክልቲአንስ ክልቲአንስ ኣብ ሓደ ጉዳይ ኣብ ናይ ኣብ ናይ ጉዳይ ትግራይ ተሰማሚዐን። ተሰማሚዐን። ይገርም። ኣብ ፀረ ትግራይነት ተሰማሚዐን እየን ነይረን። ምክንያቱ እንታይ እቲ ዋና ነገር ናይ እስራኤላውያን ሂስቶሪካል እውን እዩ፣ ማለት ሂስቶሪክ እውን እዩ። ናይ እስራኤላውያን ሂስቶሪክ እዩ ዝብለካ ኣለኹ። ሓውዜን ብናፓልም እንትድብደብ እንተሎ፣ ብክላስተር ቦምብ እንትድብደብ እንተሎ፣ እታ ዋና መቕረቢት ዝነበረት እስራኤል እያ። ኣብ ፀረ ትግራውነት ዝፍለጥ እዩ ናይ እስራኤል ቋም። ፀረ ተጋሩ ምኳን ማለት ከም ስቴት እየ ዝዛረብ ዘለኹ፣ ከም መንግስቲ እየ ዝዛረብ ዘለኹ። ኢንዲቪጁዋልስ፣ እስራኤላውያን ኢንዲቪጁዋልስ ንትግራይ ሓዘኔታ ዘለዎም የለውን ማለት ኣይኮነን። ከምኡ ክህሉ ይኽእል እዮም። ግን ፀረ ትግራዋይነት መትከላ ግን መትከላ ግን ፍሉጥ እዩ። ሕጂ ኣነ ከም ዝርዳእኒ እንድሕር ደኣ ኮይኑ ብስሩ ብመንግስቲ ከም ስቴት ማለት እዩ ፀረ ትግራዋይ ዝኾነ ተሓሳስባ ኣለዋ እዩ ዝብል ማለት እዩ። ከም መንግስቲ እዩ ዝብል። ኣነ ካብ እስራኤል ካብ ዝኸዱ ሰባትን ብዓይኒ ካብ ዝረኣዩ ሰባትን ሓደ እየ ማለት እዩ። ካብ ንእሽለይ ዑደት እዚ ዝተወሰነ ሓፃር መዓልቲ ዋላ ትኹን ዑደት ካብ ዝገበሩ ሰባት ሓደ እየ። ብዙሓት ሰባት ከዓ ንእግረ መንገደይ ተራኺበ እየ፣ ምስ ብዙሓት ሰባት እውን ኣውጊዐ እየ ማለት እዩ። ከማና ማለት ካበይ ኢኹም መፂኹም ኢሎም ናሲ ገለገሊኦም እቲ ናትና ታሪክ ናትና ፊደል ሕልበት ወዲ ሕልበት ገለ ዝበሃሉ ቃላት ዝፈልጡ እዮም። ብዙሓት እውን ድሕር ደኣ ኣብቲ ዝመሃረሉ ዝነበርኩ ከባቢ ማለት እዩ እዞም Engineers Without Borders ዝበሃሉ ብፍላይ ከዓ ማለት እዩ ኣባላት ዘለውዎም ብዙሓት ንፈልጦም ክሳብ ሕጂ እውን ርክብ ንገብር ምስኣቶም ማለት እዩ። ብፌስቡክ ካልኦት ካልኦት ንሪኦም ሰባት ሲ ወይ ከዓ ንፈልጦም ሰባት ከምዚ ዓይነት ወግዕታትን ድምፀትን የብሎምን። ብኣውርኡ ድማ ከም ዝመስለኒ ኣነ ማለት እዩ ንትግራዋይነት ፈልዮም ብፍሉይ ከምቲ ማለት ደሪቦም ኣይወቕዑና እዮም ኣይንብልን ኢና ማለት እዩ። ደሪቦም ሕጂ ንሕግዝ ኣለና ንኢትዮጵያ ብዝብል ቃል ንዓና ወቂዖምና ክኾኑ ከም ዝኽእሉ ይግምት ኣለኹ ወይ ከዓ ይርዳእ ኣለኹ ማለት እዩ ካብዚ ሓውና ዝብሎ ዘሎ። ግን ፀረ ትግራዋይነት ዝበሃል ቅዋምን ኣቃውማን እዩ ዘለዋ እሞ ከይደ ክዋዕለን ትግራይ ትበሃል ከምዚ ዝበለት ዓዲ እያ ከምዚ ከምዚ ኢላስ ኣቂዳ መፅያ እቧ። ምናልባት I don't know ዓርስናስ ብጣዕሚ ንፍለጥ ኢና ኣመና ብደንቢ እያ ትፈልጠና እስራኤል ሲ ብደንቢ እያ በቃ ተጋሩ ዝበሃሉ ከምዚኦም ኩሎም ገለም ኣነ እርግፀኛ እየ ኢራን ሕጂ ኣይትፈልጠናን እያ ኣይትፈልጠናን እያ። ስኢላ ኣብ ውሽጢ ኢንተርናል ኮንፍሊክት ትገብር ኣለኹ ሓግዝኒ ብዝተወሰነ መጠን ገለገለ ኢሉ ሸዋዊድዋ ክኸውን ይኽእል እምበር ማለት እዩ። ኣብ ምንታይ ትፈልጠና ሒና ዓና ስሩ ሓሲብኩሞ ዲኹም? ክልልት ፈልያ ትፈልጥ ማለት እዩ። ብዝኾነ ኣነ ክልቲአን ከም ኣብ ሽግር ዘለዋ ዓድታት ፈጣሪ ይምሓሮም፣ ነቶም ንጹሃት ክብል የውፃዮም ይምሓሮም። ነንባዕላቶም ሲ ኣብ ዝኾነ ጉደ ይእተው እዩ። እንተኣትዮም ግን ኣነ ምንም ገብር ኣይክእልን። ዘለኒ መማረፅታ እዩ ንወዲ ሰብ ዓፀብኡ ሽግሮ ቅልለሉ ብምባል ጥራሕ እያ ዘላትኒ። ብስሩ ግን ሕጂ በፂሕኻ ሲ ከምዚ ኢላ መፃግምትና እያ ከምዚ ዝበለት ንዓና ብጣዕሚ እያ ትፀልኣና ብስሩ ስትራቴጂካዊ ፀላኢ እምቧ። ኣበይ ኣለኻ ዘይበልዎስ ኣብዚ ኣለኹ በለ እዩ እዚ ጉዳይ እዚ ከም ዝመስለኒ ማለት እዩ። እስኪ ትፈልጡ ናይ ብሓቂ ነዚ ታሪክ ትፈልጠና እያ ብደንቢ ከም ህዝቢ በለልያ ከምኡ ጌራትና ገለ ትብሉ እስኪ ኣረዱኒ ኢኹም እዚኣ። ካበይ መፀቲ? ካብ ትግራይ መፀቲ። ፅምዶ ተኣበና እንታይ ጌርና? ኣሕና ክንፀምድ ኢና ምስ ኣሕዋትና። እዋ ብግዲ ፅምዶ ምስ ኤርትራውያን ኣይኸውንን? ክኸውን እዩ፣ ክኸውን እዩ። ጓል ኣላ ብቻ እኮ እያ ናብ ልባ ምምላስ ኣብያትና እኒኣ። ኩሉ ናብ ልቡ ተመሊሱ። ኩሉ ደብረፅዮን ተትብሉ፣ እቶም ሓለፍቲ ተትብሉ፣ እቶም ኣለዉ ዝተባሃሉ ኣብ ቲክቶክ ፖለቲከኛታት ተትብሉ፣ እዞም ኣለዉ ዝተባሃሉ ኣክቲቪስት ተትብሉ ፅምዶ ፅምዶ ብፅምዶ ገይሮማ። ጓል ኣላ ግን መን እዩ ዓፊን ለጥፈና ካብዚ ቲክቶክ እዚ መንከራ ናብ ሊዓትና በቃ። ንብዝሕ ንቅድሚት ንርአ ኢሎም ከዓ ከምዚ ትሪእዎም ዘለኹም ማለት እዩ። ብክልቲኡ ኣዴታት ትግራይን ከምኡ ከዓ ኣዴታት ኤርትራውያንን ከምኡ ከዓ ሽማግለ ዝዓበዩን ዝነኣሱን ከዓ ነቲ ዳስ ኣማዕሪጎሞ ከምዚ ትሪእዎን ዘለኹም ከዓ በቃ እዚ ደፀብቐልከን ክስዕስዓ ክስሕቓ ክትበልዓ ክሰትያ ደኣ እምበር ጸላኢና ኲናትን ወረ ኲናትን ኣይፋል ንኲናት እወ ንሰላም። በቃ ብጣዕሚ ካብ ዘስሕቑኹም ታሪኻት እዚ ዝኾነ ዝኾነ ታሪኽ ዘይነገረኩም እንታይ ኣትይኩም? በቃ ማለት ንእግረ መንገድና ስኢልና ምእንታን ፍትሕ እንዳበልና ክንሪኦ። ክርስቶስ ሳምራ ድያ ገለ ትበሃል ዝኾነት ቅድስቲ ኣላ ኣብ ኦርቶዶክስ ተዋህዶ ቤተ ክርስቲያን እምነት ማለት እዩ። ድሓር በቃ እቲ ዋና ናታ ግርም ዝበለንስ ንዲያብሎስስ ለሚነ ከምፅኦ እየ ኢላ ከይዳ። ማለት ክዓርቀካ እየ ኢላቶ ምስ ፈጣሪ። ኣይ ኣይኾነልክን ኢልዋ። ድሓር ኣይገብርን እዩ ርኹስ እንዲ ኢልዋ ማለት እዩ። ድሓር ግን በቃ ፀገም የብሉን ክዓርቀካ እየ ኢላስ ፀዊዓ ኣምፂኣቶ። ክፅውዕ ምስ ከደትስ ንዓ ሒዙ ንውሽጢ ስሒብዋ ገለ ይብል እሞ ሓደ ሓደ ግዜ ብባህሪኡ ማለት እዩ ብዛዕባ ሰላም ክውጋዕ እንተሎ ዋላ እቲ መልሓሱ ዘተዓናቕፎ ሰብ እንተልዩ ማለት እዩ በዓል ሶሎ ሚድያ እዮም። ብጣዕሚ እዮም በቃ ኣነ ዘሕዝኑኒ ማለት እዩ። እንታይ ዓይነት ስነ ልቡና እዩ ነይርዎም? ከመይ እንታይ እዮም ኮይኖም ነይሮም? እዚ እዩ ዘጥዕመልና ትርኢና ኣለኹም። መነ የጥዕመልናን ኢልካ ነይሩ? እዚ ከም ዘጥዕመልና ንሕና ሕጂ ድና ፈሊጥና ንሕና? ዋ ዝኒኤኻ ናይ እንታይ እዩ ዝበሃል? ክንደይ ዓመት ጸኒሑ ድዩ ዝርደእካ? ወረ እንኳዕ ተረዲእካ ድኸ እዩ ሕጂ እውን ከይትምለስ ንድሓር ሓደራ። ተተረዲእካ እውን እኮ ጽቡቕ እዩ። ክሳብ ሕጂ ማለት እዩ። ኣታ ግደፍ ከምዚ ይበሃልን። ተገደደ ተገደደ ንሰብ ከምዚ ይበሃልን። ከምዚ ናይ ሓባር እኩብ ሹማት ማለት እዩ። ኮመን ኔም፣ ኮመን ናውን ጌርካ ዝተጠቒምካሲ ህዝቢ ኣይጽረፍዎን ነውሪ እዩ። ንህዝቢ ኣይጽረፍዎን ነውሪ እዩ። ተዓቀብ ገለ ትብሎ፣ ይብል በቃ ዝኾነት ጨጉሩ እንታይ እዩ ዝበሃል ገይሩ ማለት እዩ። ባዕላቶም ንሳቶም ይብል በቃ። እምቧ። ከመይ ዓይነት ሕጂ ከዓስ ከምዚ እዩ ዘጥዕመልና ገለ። ነቶም ወለድና ክትነግሮም ንስኻ ከምኡ ከም ዘጥዕመሎም ይፈልጡ እዮም። ግደፎ ንስኻ ብስሩ ሶሎ ሚድያ ሲ ናብቲ ተገይሩ ዘሎ ጽምዶ ሰላም ከይፈተኻ መንግስትኻ እውን የገደካ ስለ ዘሎ ሕጂ ተጸንበሮ ደኣ እምበር ማለት እዩ። ወለድናስ ኣቐዲሞም ቀዲሞም ይፈልጡ እዮም። ይፈልጡኻ እዮም። ንስኻ ግን ተዓቀበሉ በቃ። ድሕሪ ሕጂ ከምዚ እዩ። መሊእኻ ኣይትጻላእ፣ መሊእኻ ኣይትዛረብ፣ ምትዕራቕ ኣሎ። ሓደ ቃል ኣሎ ማለት መሊእኻስ ኣይትጻረፍ፣ ምኽንያቱ ምትዕራቕ ኣሎ። መሊእኻ ምስጢርካ ኣይትዛረብ፣ ምጽላእ ኣሎ ዝበሃል ወግዒ ምሽ ኣሎ። ከምኡ ከምኡ ማለት እዩ። መሊእኹም ኣይትዛረቡ ኢኹም። እዚኣ መጠንቀቕታ ንዓኻትኩም እያ በሃላ እየ። ክቡራትን ፍቱዋትን ኣሕዋት። ተሓጒሰ ብልቢ እየ ክነግረኩም። እንታይ እዮም ዝብሉ እዞም ጎረቤትና? ያበጠ ይፈንዳ ድዮም ዝብሉ? ዝሓበጠ ናይ ብሓቂ ይተኮስ ክነግሮ። ነዚ ትርእይዎ ዘለኹም ህዝቢ ከምዚ ኢሉ ክተሓወስ ከሎ ከዓ ዝኾነ ምኽንያት ኣምፂኡ ዝቃወም፣ ብኡ ዘይሕጎስ፣ ብኡ እንታይ ሽሙ ዝኾነ ሰብ ከዓ እንተሃልዩ ጸላእ ሰናይ ጥራሕ እየ ዝብሎ ክነግረኩም። እንታይ ዝብል ዘሎ ጽባሕ ኩናት ምስ ወልዑ ክትሓፍር ኢኻ። ዝሕፍር ነገር የብለይን። ኩናት ከዓ ሕጂ ክውልዑ ተደልዮም ስውልዑ እንድዮም። ኣነ ዘይኮንኩ ዝውልዖ ዘለኹ። ኩናት ደጊፈ ይፈልጥ እየ። ትሓፍር ንስኻ ኢኻ። ምኽንያቱ ነቲ ምቅርራብ ዘይኮነስ ንምርሓቕ ትድግፍ ስለ ዘለኻ ኩናት እንተመፂኡ ብሰንክኻን ብሰንኪ ከማኹምን እዩ። ትሰምዓኒ ኣለኻ? ንስኻትኩም ፑሽ እንተትገብርዎ ነርኩም፣ ናይቲ ናይ ሰላም መድረኽ እንተትደፍእዎ ነርኩም፣ ሰላም ምተፈጠረ። ንስኻትኩም ግን እንታይ ኢኹም ትደልዩ ዘለኹም? ህወሓትን ሻዕብያን ክኳሽሑ ኢኹም ትደልዩ ዘለኹም። እታ ትደልይዋ ዘለኹም ከዓ maybe it's gonna happen። ንዓኻ ይፈትወካ እየ። በቃ ንስኻ ሓቀኛ ኢኻ፣ ግደፍ። በቃ ነዚ ይፈትዎ እየ። በቃ ኣነ ነዚ ይፈትዎ እየ። ሓቀኛ ሰብ እዩ፣ ጎበዝ እዩ። ኣብ ዝኣመነሉ ፈተኸ ይብልን። ንሰላም ኩሉ ግዜ ይሰርሕ ነይሩ። ሓበጠ ይተኮስ ተበለ፣ ዝፈንደ ይበል። መሰልካ፣ መሰልካ። በቃ እዚ ይፈትዎ እየ። ሓቀኛ ሰብ። ሓቂ ማለት በቃ ደረቀኛ፣ ሓቀኛ፣ ሓንትን ከያንትን ሒዝካ፣ ተይተገላበጥካ፣ ተይተኸላበጥካ ዝኾነ ነገር ክስራሕ ከም ዝኽእል ካብ ዘርኣዩና ሓደ እዩ ማለት እዩ። ንማንም ሰብ ከገልግል ወይ ናይ ማንም ሰብ ባርያ ክኸውን ኣይኮንኩን መፅየ ናብ ዝቓልሲ። ነብሰይ ሓርነት ሓራ ከውፅእ እየ ናብ ቃልሲ መፅየ። ሕጂ ነቲ ካብ ብቆልዓይ ማኒፕሌት ገይሩ ዘዕበየኒ ሻዕብያ ጠንጢነ ኣንፃሩ እንዳተቓለስኩ መቸም ኣብዚ ኮይኑ ምሳይ ዝቃለስ ሰብ ከፍርሐኒ ከይትሓስቡ። ሓራይ፣ ሽደን ዝበሃል ሓድሽ ማለት እዩ፣ ሪከርድ ዝገብር መፅእ የለ። ኤኒዌይስ ማለት ኢስ ዲስክሌመር፣ ኣነ ኣይኮንኩን ሽደን ንሱ ኢልኩም ከይትብሉ ፈሪሐ ኣይኮንኩስ፣ ምናልባት ፅቡቅ ፅቡቅ ከዓ ቅረፅ ኢኻ ሽደን ማለት እዩ። ብዝኾነ እንታይ እዩ ዝብለና ዘሎ? ፈሪሐ ኣይኮንኩን መፅእ ይብለና። ከም ኤርትራዊ ኮንካ ንተጋሩ እቲ ቁስሊ ኣብ ዝባኖም ከሎ፣ እቲ በደል ኣብ ዝባኖም ከሎ፣ ኣብቶም ተዓሚፃ፣ መሬቶም ተወሪሩ፣ ንብረቶም ተራስዩ፣ ፖለቲካዊ ቅልውላው ኣትይዎም፣ ኣብ ኢትዮጵያ ዘለዎም ናይ ህልውና ሓደጋ እናሃለዎም፣ ህዝቦም ተሰዲዱ ከሎ፣ ኖ ንሕና ሰላም ኢና ንደሊ ክብሉ ከለዉ፣ እስኻ ኤርትራዊ ኮንካ ዘጉህየካ እንታይ እዩ? ዘቆጥዓካ እንታይ እዩ? ዘሕመካ እንታይ እዩ? ናይ ኣብይ ብዓሰብ ብገለ ተመኽንዮ ኣይኮነን። ህዝቢ ኣጥፊኡ ብቐንዱ ነቲ ሉዓላውነት፣ ነቲ ባሕሪ ዝከላኸል ሰራዊት ኤርትራ ኣንበርኪኹን ጨፍሊቑን እዩ ከተግብሮ። እዚ ኲናት እዚ ድማ ብዙሕ ህዝብን ብዙሕ ንብረትን ብዙሕ ዕንወትን ከስዕብ እዩ። ስለዚ እቲ ናይ ባሕሪ ጉዳይ ዘይኮነስ ነቲ ተሓልየሉ ክቃለሰሉ ፍትሒ ክረክብ ትብሎ ዘለኻ ህዝቢ መጀመርያ ግዳይ ገይሩ ዝፍጸም ኦፕሬሽን እዩ። ነዚ ከመይ ኢኻ ትምልሶ? ሶ ኣብዚ እዩ ዘሎ እቲ ዝዓበየ ጸገም። ትኽክል እዩ ማለት እዩ። ንሕና ምስ ቁስልና፣ ተበዲልና እንተለና፣ በዲልኩምና እንተይበልና ዕርቂ እንተደሊና፣ ካሊእ ሲ እታ ኮይኑ ዕርቂ ዘይደሊ፣ እታ ኮይንካ ኢኻ ንስኻ እምቢ ትብል ዘለኻ እንዲ ዝብል ዘሎ፣ ካሊእ በደል ከይመጽእ ምእንታን እዩ እምበር፣ ማለት እዚኣ ይጸልኣ እዩ፣ ዝጸልኣ ኣሎ ኢለ እኳ ኣይግምትን ማለት እዩ። እዚኣ ኩላ እታ ትመጽእ ዘላ ሰላም ሲ ይጸልኣ እዩ። ነታ ሰላም ጸሊኡስ ዕርቂ ኣይደልን እየ ዝብል ኣካል እዩ ዝበዝሕ ዘሎ ኢለ ከምኡ ዓይነት ርድኢት የብለይን ማለት እዩ። እንታይ ደኣ ግን ሓደ ሓደ ግዜ እንታይ ኣሎ መሲልካ፣ ከምዚ፣ ተመስገን ሓወይ ንተመስገን እየ ዝዛረብ ዘለኹ ማለት እዩ። ሓቀኛ ዘይኮነ ሓቀኛ መሲሉ ዝቐርብ ዕርቅታት ነይሩ። ንኣብነት እቶም ዝሓለፈ ዓመት ዝረኣናዮም ማለት እዩ። ውሽጢ ውሽጦም ካሊእ እንዳተኣለሙ ካሊእ እንዳኾኑ። ሕጂ ግን ሓቀኛ ግበርዎ፣ ሓቀኛ ይኹን፣ ህዝቢ ንህዝቢ ይኹን ኢልና ነርና። ህዝቢ ንህዝቢ ከዓ ይራኸብ ኣሎ። ሕጂ ከዓ እታ ምንታይ እዩ መፅዩ ማለት እዩ። እታ ኣብታ ከባቢ ዘሎ ህዝቢ ጥራሕ ኣይኮነን፣ ካብ መቐለ እውን ክሓልፍ ኣለዎ። ነስመራ ኣቋሪፁ ማለት እዩ። ማእኸል ካብ ኣስመራ እውን ንመቐለ ቦዚ ገይሩ ክኸድ ኣለዎ። እዚ ክኸውን እንድሕር ኮይኑ ሓቀኛ ዕርቂ እንታይ እዩ? እንታይ እዩ እቲ ዋና ሓደ ፌርነስ፣ ፌር ዝበሃል ነገር ኣሎ ማለት ፍትሓዊ እዩ። ፍትሓውነት ኣብ ምንታይ እዩ ዝምደብ? ማለት ሓደ ዝተበደለ ሪቨንጅ ክገብር እየ ገለገለ እንዳበለ ዘሎ ኣካል ኖ ኖ ከምዚ ክትገብር የብልካን ዝብል ናይ ሕልና ካሕሳ ከልዮ እንተሎ፣ ሰላም ሕልንኡ ብሰላም ክምለስ እንተሎ፣ ክዓርፍ እንተሎ ዝምለስ ነገር ሓደ እዚ ዶ? መበል ካልኣይ ድማ ዝብል ዘለኹ ኣነ፣ እቲ መበል ካልኣይ ዝብሎ ዘለኹ ኩለንትናዊ ሰላም ክመጽእ እንድሕር ደኣ ኮይኑ ማለት እዩ፣ ኢንኮምፓስ ክገብር ኢንክሉሲቭነስ ዝበሃል ማለት እዩ። ኢንክሉሲቭ ዲያሎግ፣ ማልቲላተራል ዲያሎግ ዝበሃል ምስ ብዙሓት ኣካላት ዝርርብ ተገይሩ ናይ ክልተ፣ ንሕና ነጻምደኩም ኣለና፣ ንሕና ኢና ንፈልጠልኩም። ሕጂ እዚኦም ተተኩሶም ገዲፎም ክሃድሙ ክእሉ ይኾኑ እዮም፣ ኣይትፈልጥን ማለት እዩ። ስለዚ ሓባራዊ ዝኾነ ማለት እዩ ስምምዓት ዘለዎ፣ በቃ ስጥሕ ኢልካ ማለት እዩ ደረትካ ነፊሕካ ክትከይድ ክትመጽእ ክትክእል ኣለካ። እዚ እዩ እቲ ምሉእ ሰላም ክኸውን ኣለዎ ንብል ዘለና። እቲ ጅማሮ ግን we love it, I like it። በቃ ብጣዕሚ ፈትየ እየ ማለት እዩ። ደስ በሃሊ እዩ፣ ግርም እዩ ኢልና ኢና ንሕና። ዋ ሪኮግኒሽን ካብዚ ንላዕሊ እንታይ ኢና ክንበኩም ደሊኹም? ኣብ መንግስትነት ዘየለ፣ ዝገበርካዮ ውዕል እሱ እውን ክሸይጥ ኣይክእልን እዩ፣ እቲኦም እውን ክገዝኡ ይክእሉን እዮም። ኣብ ሓንቲ ገዛ ተዓፅዮም እንድሕር ተፈራሪሞም ከዓ እቲ ውዕሎም ኣይፀንዕን እዩ። ሕጂ እቲ ውዕል ዝበሃል ኣብ መንጎ ሃገራት ወይ፣ ላይክ ኦኬ ሸይጦምለይ እሞ እዚኣ ናተይ እያ ኢሉ ክመፅእ ዝኽእል ሓይሊ ኣበይ እዮም ሸይጦምልካ፣ መዓስ እዮም ሸይጦምልካ ምስ በልዎ፣ ክስቶ ዝበሃሉ ውዳበ፣ እሶም ደኣ እሞ መንግስቲ ደይኮነ፣ ንሕና ኣይንፈልጦም፣ ገለ ኣይንፈልጦም፣ ከመይ ጌርካ ኢኻ ካብዚኦም ውዕል ትቕበል እኳ እዩ ዝበሃል። ኣሽንኳይ ካብ ኤርትራ ሲ፣ ካብ ደንበ ፍትሒ ዘለዉ ኤርትራውያን ሲ፣ ሶማሊላንድ ዝበሃል ሃገር ንባዕሉ ርእሱ ዘመሓድር ምስ ኢትዮጵያ ዝገበሮ ውዕል ክጸንዕ ኣይከኣለን። እታ ውዕል ክትጸንዕ እንድሕር ኮይና፣ ኣግባብ ዘለዎ ውዕልን ናይቲ ዝወዓዓል ዘሎ ኣካል ፌስ ብጣዕሚ ኢምፖርታንት፣ ኣድላዪ ምዃኑ ክትፈልጡ ክትክእሉ ኣለኩም ማለት እዩ። ከምዚ ስምምዓት ክኽተቡ ተለዉ ወይ ከዓ ክጸሓፉ እንድሕር እንተለዉ፣ እቲ ሓደ መን እዩ፣ እንታይ እዩ ዝበሃል ኣሎ? ደ ፌስ ማለት ናይቲ ዲያሎግ ዝገብር ዘሎ ኣካል ሲ ማንነት፣ ኣይደንቲቲኡ ብጣዕሚ ወሳኒ እዩ። መን እዩ? ምስ መን ኢና ንሰማማዕ ዘለና? ምእንተ መን ኢና ንገብሮ ዘለና እቲ ስምምዕ? እንታይ ከ እዩ ቀያዲ መንገዲ ዘለዎ ወይ ከዓ ማለት ስምምዕ እንተፍሪስና፣ ዋ፣ ዝፅበየካ ነገር ምእንታን ክትብል ማለት እዩ። እዚኣ እኳ በቃ እታ ካሊእ ኣፈላላይ ነገር እኮ የብላን። ከምዚ ክኸውን እንድሕር ኮይኑ ስማዕ ልማዕ ተባህለ፣ ሓቂ ብኩሉ ነገር ሲ ተቐባልነት ዝረኸበ ክኸውን ክኽእል ኣለዎ። ሕጋውነት እውን ኣብ ማእኸል ዝገበረ ማለት እዩ። እንዳሓደረ ትፍቶ ዘረባ እያ ባይዘወይ ማለት እዩ። እስኪ ናብ ጎይታ ወዲ ጣባ መድረክ ነዚ ሚድያታት ዝምልከት ካብቲ ሸውዓተ ብልፅግና፣ ካብ ናይ ኤርትራ ሚድያታት ኣንፃር ፅምዶ፣ ኣንፃር ፅምዶ ዝብል ፕሮግራም ነይርዎም፣ ነጊረኩም እየ ቅድሚ ሕጂ ማለት እዩ። ሓደ ካብኡ ብዘይቀልዓለም ኢና ክንዛረበኩም፣ ኣለና ኣብዚ ሃገር ቶታሊ ምስ ናይ ብልፅግና ካድራት ከም ተራኸበን፣ ብልፅግና ካድራት ድማ እቲ ኣብ ኢትዮጵያ ዘሎ ፀረ ኤርትራ ዝግበር፣ ኤርትራን ትግራይን ካልኦትን ኣብቲ ከባቢ ዘካይድዎ ዘለዉ ፅምዶ ኣንፃር ናቱ ዝሰርሕ ድማ ፅምዶ ንዲሞክራሲያዊ ለውጢ ኤርትራ ዝብል ምንቅስቃሳት ጀሚሮም ኣለዉ። እዛ ሚድያ እዚኣ ምስ ኣብ ኣዲስ ኣበባ ዘለዉ ፀረ ፅምዶ፣ ፀረ ትግራይ፣ ፀረ ኤርትራ፣ ፀረ እቲ ፅምዶ ንሕና ነካይድ ኣንፃሩ ዝሰርሑ ኣካላት ከተእንግድ ኢቭን ባጀት ንፈልዮምሎም ኣለዉ። ካራክተር ኣሳሲኔሽን ዝበሃል ከምዚ እዩ ማለት እዩ። ማለት ማዕበል ተጠቂሞም ግሒፎሞ እንድያ፣ በቃ ተጠቂሞም ግሒፎሞ እያ ትብል። ከምዚኣ እያ፣ ሓቂ እያ፣ እታ ዘረባ እታ እያ። ካራክተር ኣሳሲኔሽን እያ ኣብ ልዕሊ ማዕበል። ማዕበል ርግፀኛ እየ፣ ብስሩ እውን በተካይድኡ፣ በቲ ካሊእ ንሕና ንዛረቦ ዘለና ሲ ተፃራፋ እዩ፣ ሕማቕ ዝገብር ዓይነት ሰብ እዩ። ማለት ሕማቕ ዝዛረብ ዓይነት ሰብ እዩ። ሕማቕ እንትገብር ብኣካል ብኣክሽን ኣይረኣናን፣ ብፀርፊ ግን ንርኢ ኣለና ማለት እዩ። እዚኣ ኢና ሰሚዕናሉ። እቲ ዝተረፈ ግን ደረቐኛ ምዃኑን ከምዚ ዓይነት ብጣዕሚ ነዊሕ ርሕቀት ከይዱ ጭራሽ ኣባል ምዃኑ ወረቐት ከም ዘይብሉ ርግፀኛ እኮ ክኸውን እንተዘይከኣልኩ 100 ፐርሰንት ግን 70 ካብ 100 ስኡ ኢልካ እዚኣ ፀለመ እንድያ ክትከውን። ፀለመ እያ ኣብ ልዕሊ ማዕበል ማለት እዩ። ፍልጥቲ እያ ከዓ እዛ ፀለመ እዚኣ ከዓ ትፍለጥ ኣብኡ እንዳሃለወት ማለት እዩ። ንምንታይ ተልኩም በቃ ሕጂ ምስ ማዕበል ዝኾነ መዓልቲ ተባኢስና ኢና ይፈትዎ እየ ከዓ ይብለካ መሊሱ ኣብ ማእኸል መፂኡ ይሓጉመሉ ማለት እዩ። እንታይ እዩ እቲ ጉዳይ? ብኻልእ ቋንቋ ኣብ ትግራይ ኮይንካ ስርዓታዊ ለውጢ ክተምፅእ ኣብ ኢትዮጵያ ትቃለስ እንተሃሊኻ ኤርትራ ብድሕሪትካ ከይትትኩሰልካ ምግባር ድማ እቲ ዝዓበየ ስትራቴጂካዊ ውሳነን ሓላፍነትን እዩ። ሶ ትግራዋይ ስርዓት ኢሳያስ ምቕያር ዘይኮነ ህልውንኡ ዘረጋግፀሉ ኣብ ኢትዮጵያ ስርዓታዊ ለውጢ ኣምፂኡ በቲ ዝደልዮ ስርዓት በቲ ዝደልዮ ሕጊ ወይ ሃገር ክኾን ወይ ኣብ ኢትዮጵያ ክቕፅል እንከሎ እዩ መጀመርያ። ሕዚ እውን ብጭቡጥ ደጋጊመ ዝዛረበኪ ዘለኹ ሕዚ ከይትህልው ዝገብረኪ ዘሎ፣ መሬት እንተሂበዮ ስግኣት እዩ ዝብለኪ ዘሎ፣ ስግኣተይ ስለ ዝኾኑ ተቆራሪሶም ይጥፍኡ ዝብለኪ ዘሎ፣ ምስ ኤርትራ ተተዓሪቖም ምስ ኣነ ደቂሰ ኣይሓድርን ዝብለኪ ዘሎ ናይ ኢትዮጵያ መንግስቲ እዩ። ሶ ንዓና ናይ ኢትዮጵያ መንግስቲ ስርዓታዊ ለውጢ ኣብ ምምፃእ ምቅላስ የድሊ እዩ። ሎሚ ትግራይ ዶባን ጸግዓን ቴክኒካል ዘይኮነ ስትራተጂካዊ ጸግዒ ትደልየሉ ወሳኒ ግዜኣ እዩ። በሉ ክመርሓኩም እየ ናብዚ ዶብ። እዛ ኣደ እዚኣ፣ እዚ ኣቦ እዚ እኽሊ ይደሊ ኣሎ። ኣነ ክህቦ እየ እንተኢለ ውዕል ፕሪቶርያ ዝበሃል ዝኽልክለኒ ውዕል የብለይን። ምኽንያቱ ኣነ ናጻ እየ። ፕሪቶርያ ነዚ ህዝቢ እዚ ክትሕግዞ ይኽልክለካ እዩ ዝብለኒ እንተሎ ድማ እንሆ ሜዳ። ትኪ ክኽልከል ዝከኣል እንተኾይኑ ምርኣይ ምእማን እዩ። ብፍርሒ ተሰሪሑ ዝጸንሐ ዶብ ብቮልካኖ ናይ ህዝብታት ጽምዶ ይመክኽ እዩ ዘሎ። ሓራይ፣ ሕጂ እታ ዘረባ ኣብዚኣ ኣላታ እያ። እታ ዘረባ ብዝኾነ ዘይጸረየት ዘረባ ኣላታ እያ። ክንገድፋ ዶስ ክነንትዓ? ክትነትዕ እዩ ዘለዋ ማለት እዩ። ጭፍልቕ ኢላ ክትነትዕ እዩ ዘለዋ። ነታ ዘረባ እዚኣ ንምንታዕ ካብ ንጥቀመሉ ኣካል ከዓ ሓደ እንታይ እዩ? ንምንታይ እዩ ኣብዚ ጉዳይ እዚ ውዕል ፕሪቶርያ ክኽልክለካ እዩ? ንእኽሊ ክኣቱ ዘይክኣቱ ጸገም የብለይን ኣነ፣ ኣይኽልክለኒ ኣይሕዘንን ዝብሉ ዘረባታት ተሃገብሩ እዮም መጺኦም እቶም ተርምታት። ልቓሕ ዲኻ ተእትወልና ደሊኻ? ሓገዝ ዲኻ ትገብረልና ደሊኻ? ሃበና። ጠምይዎ ኣሎ እቲ ህዝብና፣ ሃቦ። ካሊእ ነገር ኣየድልዮን ማለት እዩ። ሃቦ። ሃቦ፣ ሓቀኛ ኩን ሃቦ፣ ፀገም የብልና ንሕና በቃ ይብለካ ኣለኹ። ኣነስ ንምንታይ ሃብካዮ ነዚ ህዝብና፣ ንምንታይ ሃብካና ንዓና ኢልና ከይንፀላእካ ፈሪሕካ። እዚኣታ ዘረባ ክንደይ ወርሒ ኢኹም ጌርኩም ማለት እዩ? ንሃቦም ኣይንሃቦም እንታይ ድዩ ክትቡና? ሓድሽ ዝተዘርአ ድዩ ክሳብ ዝበፅሕ? እስኪ ንስማዓዮ። ወርሒ 2 ኣብ መቐለ እንዳሃለኹ መርከብ እንደይሕልፍ ኢለ እያ መሬት ሓሊፋታ። መርከብ ስጋብ ሕጂ ፍቓድ ካብ ሰማይ ድዩ ዝመፅእ? መንግስተይ ሎሚ ክበኩም እዩ፣ መንግስተይ ፅባሕ ረድኤት ክሕልፈልኩም እዩ። ገዛ ገዛ እኮ እዩ እዚ። ህዝቢ ምስ ህዝቢ ትብል ኣላ። ኣብ ራማ ኣብ ትሕታ ዘለዉ ህዝቢ እያ ተራኽብ ዘላ። መቐለ ዘሎ መገዲ ትኽፈተሉ ኣስመራ ውዒሉ ቀኒ ይምፃእ። ኣስመራ ዘሎ መገዲ ትኽፈተሉ መቐለ ቀኒዩ ይምፃእ፣ ቤተሰቡ ይብፃሕ፣ ይነጋገድ። ኣይትገብረን እያ፣ እዚ ናይ ሰርቫይቫል ሕቶ ስለ ዝኾነ። ሸዊት ሓንቲ ብራርያ ሕጂ ሲ ሸዊት ሲ ጓል ምዕራብ ኣይኮንኩ፣ ጓል ዓድዋ እያ። ጓል ዓድዋ እያ። ኣቦኣን ኣዲኣን ዓድዋ፣ ኣዲኣ ካድረ ናይ ህወሓት ኣብ ሱዳን ኮይና ከማንሲ ካብቲ ናይ ተፈናቃሊ እኽሊ እንዳዋፀትስ ትህብ ዝነበረት እያ። ፈልጣ ፅቡቅ ገይራ። ኣብ ቴሌቪዥን ዲዳውሊ ከማን ኣምፂኦማ ነይሮም ሓደ መዓልቲ። ጓል ዓድዋ፣ ኦሪጂናል ጓል ዓድዋ ሸዊት። ተረዲእካ? ጓል ሕመራ ኣይኮንትን። ስደተኛ ኮይና እያ ከይዳ ሕመራ። ካበይ ዘምፀት ሕመራ ሸዊት? ስደተኛ እያ ከይዳ። ኣዲኣ ስወድያ ገለ ትሽቅጥ ነይራ። ኣብ ሕመራ ፉል ድየን ገለ ይሽቅጣ ነይረን ኣብኡ ነይረን። ጓል ራያ እንታይ ክትኾን ዘለኸ ማለት እዩ? ሕጂ እንታይ ኢና፣ እንታይ እዩ እዚ በቃ ተኣምሩ ሲ ኣነስ ጓል ሑመራ እየ ኢላ። ሑመራ ማለት ኣብ ሑመራ ዝተወለደ ሰብ ወዲ ሑመራ እየ ክብል ይኽእል እዩ። ኣብ ሑመራ 6 ወርሒ ዝተቐመጠ ሰብ እውን ናይ ሑመራ ኣይዲ ወይ ከዓ መታወቂያ እንድሕር ደኣ ረኺቡ ወዲ ሑመራ እየ ክብል ይኽእል እዩ። ኣብ ሑመራ ሰሪሑ ዝማዕበለን ዝሃብተመን ሰብ እውን ዓደይ ኣብዚኣ እያ፣ ድሕረ ደጊመ ኣብዚኣ ኣለኹ ክብል ይኽእል እዩ። ደስ ተይልዎ ከዓ እቲ ወዲ ሑመራ በርደግ ኢሉ ተሲኡ ማለት እዩ። እንተስ ንሱዳን፣ እንተስ ንዓድዋ፣ እንተስ ንዓዲግራት ክመፅእ ይኽእል እዩ። ብኣውርኡ ኣብ ጉዳይ ዓድዋ ብዝምልከት ሕጂ እንታይ ድዩ ከምዚ ሎም ሎም ዝረኣየኒ ዘሎ ማለት እዩ። ፍሉይ ታርጌት ማለት፣ ፍሉይ ታርጌት ክብል ከለኹ በቃ ፍሉይ ናይ ኣተሓሳስባ ኣብ ትግራይ ሲ ትግራይ ዝበሃል ትግራዋይነት ዝበሃል ገለገለ ክህነፅ ካብ ዝገበሩ ሰባት ንሳቶም እዮም፣ ብሰበ ስልጣናት ባዕላቶም እዮም ገለገለ ዝበሃል ነገራት እንዳመፀ መፅኡ ማለት እዩ። ሕጂ በቃ ነቲ ከባቢ ኣይትፈልጦ ኣይትጥይቆ ስኡ ኢልካ ከምኡ ሓቂ ናይ ምእማን እንታይ እዩ ዝበሃል መፅኡ ማለት እዩ። ናይ ምእማን ቴንደንሲ መፅኡ። ኣብቲ ንሪኦ ዘለና ግን ንሕና በቲ በለ በዚ ሓደ ሰብ ይሰርሕ፣ ቁም ነገር ተሰሪሑ ዓዶ የድሕኖን ይሽለም፣ ዓዱ ኣይእግዶን ማለት እዩ። ሕማቕ ተሰሪሑ ዓዶ የድሕኖን ይቕፃዕ፣ ፓኒሽድ ይኸውን። ተወዲኣ። ካሊእ ነገር ዘለዎ ነገር የለን። እንታይ እዩ ተተሓሳስባና ከይዱ ሕጂ እውን ናብ ሑመራ፣ ናብ ሽረ፣ ካብ ሽረ ንራያ፣ ካብ ራያ ንዓዲግራት ንራማ ገለ ከምኣ እያ ክትከውን ማለት እዩ። ክትመላለስ ክንወርድ ገና። እዚኦም እዛ ንንበዓል ሸዊት ሂጥ ሂጥ ዝብላ ዘለዋ ኦሪጂናል ደቂ ሑመራ ኣይኮኑን። ካብ ዓድዋ ካብ ገለመለ ካብ ገለመለ ንስራሕ ኢሎም ከይዶም ኣብኡ ኣብ ክራይ ዝነበሩ ማለት እዩ። ተረዲእካ? ኣብ ክራይ ዝነበሩ። ሸዊት ዋይ ዋይ ጥራሕ። ጓል ሑመራ፣ ጓል ሑመራ፣ ጓል ሑመራ ኣይኮንትን፣ ጓል ዓድዋ እያ። ቆማል ካበይ ዘምፀቶ ሑመራ? ሑመራ ተሰዲታ ከይዳ ጓል ዓድዋ እያ። እንታይ ትሕብኦ ዘላ? ንምንታይ ትሕባእ? ዓዳ እንድዩ እንታይ ይሕፍራ? ጓል ዓድዋ እያ። ካብ ዓድዋ ከይዳ ኣብኡ ተሰዲታ። ፉል ድየን ገለ ስዋ ይሸጣ ነይረን። ኣርባዕተ ነጥቢ። ጓል ራያ ሕጂ ከይድኪ ቁልቁል ቁልቁል ሸታሕታሕ ወዲእኪ በቃ። እግዚኦ መሃረና ክርስቶስ። ኣንቱም እንዳበሉኻ ነይሮም ኣንታ ኣይበሉኻ ኢሉ ኣንበሳ። ኣንበሳ እታ ሕማቕ ኢሎሞ ኣንቱም እንዳበሉኻ ፀኒሖም ኣንታ ኣይበሉኻ። እዚ ሕማቕ ማለት እዩ። ኣንትን እንዳበልናክን ፀኒሕና ጓል ራያ ዓባይ ሰብ እያ እዚኣ ንቕሕቲ ኣተሓሳስባ እንዳበልና ማለት እዩ። ብስምዒት ትዛረብ እየ ዘለኸ። ምናልባት ሓደ ሓደ ግዜ ማሕበራዊ ሚድያ እንታይ ኣሎ መሲልኪ? ድቃስ ደቂስካ ምስ መጻኻ እኹል ድቃስ ክትረኽብ ኣለኪ። ኣነ እውን ትርእየ ዘለኺ ማለት እዩ። እኹል ድቃስ ክረክብ ከም ዘለኒ ይፈልጥ እየ። ንስኺ እውን እኹል ድቃስ ርኸብ ሓፍትና። ናይ ብሓቂ እየ ዝነግረኪ ዘለኹ። ትዛረብዮም ዘለኺ ቃላት፣ ትብልዮም ዘለኺ ቃላት ንምፍርራሕ ገለ ኣይኮነን፣ ግን ኣብ ህዝቢ ዘለኪ ኢሜጅ ማለት ዝነበረኪ ሲ ብጠቕላላ ኩሉ ማለት እዩ። ዓራቂት ኣብ መንጎ ክልቲኡ ህዝብታት ሲ ዳርጋ ካብቶም ድልድላት ዝበሃሉ ሓንቲ ንስኺ ኢኺ ነይርኪ ማለት እዩ። ግን ከምዚ መልሓስ እንድሕር ኣሊእኪ ስነ ምግባር ዘይብሉ ሰብ ንዕርቀ ይበቅዕን እዩ። ስነ ምግባር ወሳኒ ነገር እዩ። እንታይ ትዛረቢ፣ ብኸመይ ትዛረቢ፣ እንታይ ትዛረብ ጥራሕ ኣይኮነን ወሳኒ፣ ብኸመይ ትዛረብ እውን ፅቡቕ እዩ ማለት እዩ። ብስራት ሒዘልካ መፅየ ኢልካ ዶ ንሰብ ከምዚ ዓይነት ኣዘራርባ ኣሎ እዩ? ደስ ይበልካ፣ ጥዑም ብስራት፣ ብሽራት የስምዐና ኢልካ ተምፅኦ ማለት እዩ። ኣብ ኣዘራርባስ ኣለዎ። The way how we talk matters። ኣራይ ኣራይ ግርም እዩ። ብዝኾነ እስኪ ንቐፅል። ፀገም የለን። ኣደይ ስዋ ሸቃጢት ወይ ከዓ ፉል ሸቃጢት ተትኸውን የኹርዐኒ። እንኳዕ ኣደይ ከም ኣዴኺ ሰሪቕካ ምብላዕ የልመደትኒ፣ ልመና የልመደትኒ። ኧረ በስመ ኣብ። ኣኻኺብና ማለት እዩ። እዚኣ ናይ መን እያ ነበረት? እዛ ናይ ቦምብ ማለት እዩ። ምቅፃል ክንጅምር ዶ ንሕና? እታ ስታይል ኮፒ ከይንገብራ ካብ ማጊ ማለት እዩ። እታ ምቅፃል ክንጅምራ፣ ከምዚ ዝበለ ቪድዮ ክቃፀል ዘሎ። ኤኒዌይስ፣ ኦ ማይ ጋድ፣ ኦ ማይ ጋድ፣ ርኹሳት ዝኾንኩም ቆልዑ። እስኪ ምንም ግበር ኣይከኣልን፣ ዝሮ ዝሮ ክሓልፍ ስለ ዘለዎ ስምዕዎ እቲ ጉዳጉዳተን ማለት እዩ። ተረዲእኽኒ? ዓሌታውነት ኣየልመደትኒ፣ ክድዓት ባንዳነት ኣይመሃረትኒ። ነቲ ተፈናቒሉ ዘሎ ህዝበይ ድምፂ ንምዃን ጓል ዓድዋ ምዃን ኣየድልየንን፣ ጓል ሑመራ ምዃን ኣየድልየንን እዩ። ትግራውነት ጥራሕ እዩ ዘድልየኒ፣ ትግራወይቲ ኮይነ ምርካብ ጥራሕ እዩ ዘድልየኒ ማለት እዩ። ክንዲ ዘጉርዐክ እንድሕር ሃልዩ ከዓ ኣነ እንታይ ኮይነ ክሓፍር? ብዓድዋ ይሓፍር፣ ብሑመራ ይሓፍር። ፈቲኹም ጸሊእኹም ካብ ጓል ራያ ንዓይ ሞኒካ ትቐርበኒ። ፈቲኻ ጸሊእኻ፣ ምኽንያቱ ሞኒካ ፈቲኹም ጸሊእኹም ምስ ኤርትራዊ ጽምዶ ጸሊእኹም ዘለኹም ሓደ ሓደ ሰባት ወላሂ ከም እስላማይ 20 ዕጽፊ እቶም ጸላእትና ይሕሹ። ጸላእቲ ኢና ነርና ምስኦም። ሕጂ ናይ ሸዊትን ናይ ጓል ራያን ዘሎ ነገር መዕለቢ ክንገብረሉ ከለና፣ ንሕና ንዕቅነኪ ኢና ዘለና እምበር ካሊእ ሓድሽ ነገር ትረኽባሉ ነገር የለን። ኣዴኺ ከምዚ ነይራ፣ ኣቦኻ ከምዚ ነይሩ እውን ኣብዚ መፂኻ ዝዝረብ ነገር ኣይኮነን። ብጣዕሚ መሰክሒ፣ መሰክሒ እዩ። መሰክሒ ጉድ ኢና ንሰምዕ ዘለና። እንታይ ኢኽን ትኾና ዘለኽን እውን ኣይንፈልጥን ዘለና ማለት እዩ። ጓል ራያ ጥራሕ እያ ዝዓበደት መሲሉ ነይሩ። ሸዊት እውን እንተኾነት እንታይ እዩ ዝበሃል? ካብያ ሌባስ ተቐባሊ ሌባ ዝበሃል ነገር ኣሎ ማለት እዩ። ንሳ ከዓ ንንየ ኣብፂሓቶ እቲ ጉድ። ምንም ክንገብር ኣይከኣልናን። ስቕ ኢልና ሰሚዕና ኢና ክንወፅእ። ኣብዚ ርእይቶ ዝወሃብ ነገር ርእይቶ ስለ ዘይብሉ ማለት እዩ። ያክል! ያክል! መን እዮም? መን? ንሶም ቶም ደቅኺ መረበቶም ገዲፎም ምስ ቁሪ፣ ምስ ፀሓይ፣ ምስ ንፋስ ተለማሚዶም ምንባር ካብ ዝጅምሩ ድሮ 5 ዓመት ኮይንዎም። ረሲዕኽዮ ዲኺ? ሓመድ ትብልዐኒ እዞም ደቀይ። ከመይ ገይረ ክርስዖም? ያክል! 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 በቃ! በቃ! ጽቡቕ፣ ጽቡቕ ውጽኢት ስነ ጥበብ እዩ ማለት እዩ። ጽቡቕ ምህዞ፣ ጽቡቕ ብቕዓት፣ ብጣዕሚ ደስ ዝብል ወግዕታት እዩ ማለት እዩ። ይኣክል፣ ይኣክል እዩ። ላይክ ክትገብርዎን ከምኡውን ብተመሳሳሊ ማለት እዩ ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ነዚ ቻነል እዚ ናብ ካልኦት ተባጽሑን ሃናጺ ዘበለ ርእይቶ ነትገድፉለይ ሰባት ብምልእኹም ድማ ማለት እዩ ኣዝየ ኣዝየ ከም ዘመስግነኩም ከም ዝፈትወኩምን ማች ላቭ እንዳበልኩ ሽደን ሪኣክትስ ናይ ፍቕሪ ቻናል እዩ ማለት እዩ። ስለዚ ኩሉ ግዜ ሕጉስ ክብለልኩም እየ። ሓራይ ማለት እዩ። ብጣዕሚ ደስ ኢሉኒ እየ ነዚ ናይ ሎማዓንቲ ቪድዮ ሰሪሐዮ። የቐንየልና፣ ክብረት ይሃበልና እየ ዝብለኩም። ጸጽቡቑ የስምዐና። ልዋም ቅነ ክኾነልኩም እየ ዝምነ። ቻው። ዳሕና ቀኒውታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።